ሰላምታ ኣይረሳዕናን ክቡራት ተኸታተልቲ ሲኔማ ሰመረ፣ ከመይ ጸኒሕኩም? መቸም ኣብ ምቾት ክትህልዉ ናይ ወትሩ ትምኒትና እዩ። ከምቲ ወትሩ ንዓኹም ንምዝናይን ሓበሬታ ንምትሕልላፍን እንጽዕሮ፣ ሕጂ እውን ንዓኹም ይበቅዕ እዩ ዝበልናዮ ሓድሽ ዛዕባ ሒዝና ደበኽ ኢልናኩም ኣለና። ቅድሚ ምጅማርና ግን ሓደራኹም ላይክ፣ ሼር፣ ሳብስክራይብ ብምግባር ከተተባብዑናን ሓሓድሹ ክበጽሓኩም ድማ ናይ መዘኻኸሪ ቃጭል ጭር ከተብሉን እናተላበና፣ እዛ መደብ ጾታ ከይፈለየት ካብ ሕሉፍ ጉዕዞኹም ተበጊሳ ደሃዩ ንዘይብልኪ ኣፍቃሪ፣ ኣፍቃሪት፣ ዓርኪ፣ መሓዛ፣ ሓው፣ ሓፍቲ፣ ዘመድ፣ ዓጽመ ስጋ ወዘተ ብእትልእኹልና ደብዳቤ እትቕርብ ኮይና፣ ብቐንዱ ንዝጠፍኡ ሰባት ንምርካብ ዝዓለመት እያ። ንስኹም እውን ኣብ ቀጻሊ ክትልእኹልና ኢና ንላበወኩም። ክሳብ ፍጻመ ብጽሞና ክትከታተሉና እናዓደምኩ ናብቲ መደብ የስግረኩም። ሰናይ ምክትታል። ብፍቕራ ድራር ካሶቲ ሓወቦኣ ዝኾንኩ ፍቕረይ ኣበይ ኣበለት? ዮሃና በኹሪ ፍቕረይ እያ ነይራ። ፍቕራ ከም ዕቡድ ከልቢ ዓወንዘወን ኣቢሉኒ እዩ። ሙሉእ መዓልቲ ከም ስጋ ዝረኣየ ኣሞራ ኣብ ዙርያኣ ክዝንቢ እየ ዘሕልፎ ነይረ። ፍቕሪ ሌባ ኣብ መጀመርታኻ ጀማሪ ምዃንካ እንተፈሊጡ ግርም ገይሩ እዩ ዝጻወተልካ። ንዓኣ ንምርካብ ዝነበረ ውድድር ኣብ ፈለማ ጉርዝውና ስኩል ላይፍ ዘሕለፈ ይፈልጦ። ኣብ ፈለማ ካብ ቤት ትምህርቲ ሓላይ ተኸናኺነ ገዛኣ ከም እትበጽሕ ይገብር ነይረ። እንታይ ኮይኖም እዮም እዞም ኩሎም ኣወዳት ዝዓስልዋ ዝብል ዝነበርኩ፣ ብሰንኪ ሓደ ንፉስ ወዲ ኣብ ርእሰይ ዘይነበረ ፍቕሪ ብዘይበልክዎ ዓርከይ እያ ኢሉ የዕልለልኪ ኣሎ እናበለ ምስ ተዛረባ ገጽ ቀይራ። ንዓይ ድማ ካብ ተዓዛቢ ናብ ተወዳዳሪ ቀይሩኒ። ህልኽ ዘስዓቦ ዕንወት ድማ ድልኽ ቀይሩኒ እዩ። ጸሓይን ንፋስን ተደማሚሮም ሕብረይ ዘይቀይሩኒ ኣብቲ ሽዑ እዋን ግርም እዩ ዝብለኒ። ንዓኣ ክሕሉ ከም ቡቕሊ ተሰጢሐ እየ ዝውዕል ነይረ። ሽዑ ነቲ ኩሉ መሰናኽል ሰጊረ ክረኽባ ከለኹ ዝዓበየ ጅግንነት ገይረ እየ ዝቖጽሮ ነይረ። ምስ ልበይ ግዲ ዘይነበርኩ። ምሸትን ቀትርን ቤት ትምህርቲ ክመላለስ፣ ኣብ ፈቐዶ ጸልማት ጎደናታትን ኣንጎሎታትን ተጸጊዐ ክዝንቢ፣ ብተመንን ዕንቅርቢትን ዘይጠፋእኩ ዝሪኦ ተኣምር ኣለኒ እየ ዝብል። ካብ መዓት ሓወቦኣ ግን ኣየምለጥኩን። ክዝንቢ ኣምስየ ካብ ቤት ትምህርቲ ተፈዲሳ እናተመልሰት ረኺበ ኣፈራሪሐያ ሕማቕ መዓልቲ ውዒለ። ከምቶም ክትፍደስ እንከላ ከይሃርምዋ ጸዊዓ ሓልወኒ እትብለኒ ዝነበረት፣ ኣነ እውን ግዳይ ኮይነ ክሳብ ሕጂ ብጣዕሳ ይነብር። ካብታ ሰዓት ሄዋን ተንኪፈ ኣይፈልጥን። ነቲ ልስሉስ ኣካላታ፣ ጥዑም ሽታኣ ሓደ ኢለ እኳ ከየስተማቐርኩ፣ በቲ ኣብ ምዕጉርተይ ዝወረደኒ ካሶቲ ኣእዳወይ ኣኪበ ከም ዝጥርንፍ ገበረኒ። ኣቦ ፍቕረይ ዕድል እውን ከይሃበ ብኣድራጋ እዩ ተቋይቑኒ። ሓቂ ይሓይሽ ኣብታ ሰዓት ካብኣን ካብቲ ደፋር ሓወቦኣን ወላዲኣ ኣመና ፈትየዮ እየ። ኣኽብሮቱን ትሕትንኡን መሊሰ ሓሞይ ክኸውን ተመንየዮ። እንታይ እሞ ክገብር? ፍቕረይ ነቓጽ ኣቕቢጻ። ዝባን ፍቕሪ ኢደይ ከየንብረላ ኢለ ምስ ነብሰይ ቃል ኣትየ። ግዳይ ረሲዐልኩም። ብዝገበርክዎ ሰለም ከየበልኩ ዝሓደርኩ፣ ሓደ ግዜ ኣብ ቤት ትምህርቲ ብማይክሮፎን ሽመይ ምስ ተጸዋዕኩ፣ ቀልጢፈ እየ ቆብ ዘበልክዎ ጉዳየይ። ዳይሬክተርና ኣብርሃም ማራ ሓሪፍ ዝርዳእ መንእሰይ እዩ። ግን ተዝሪጥ ገይራ ከብዲ። እሞ ድማ ኣሽሓት ተምሃሮ። ዝባነይ ምሃብ ጥራይ እዩ ዘዋጽኣኒ ንቕድመይ ነበጽኩ። ኣብ ቅድመይ ትሪኮላታ ከም ዘሎ ኸማን ኣይረኣኹን። ከመይ ገይረ ነጢረዮ ኣይተረድኣንን። እቶም ተምሃሮ ደድሕረይ ዝስዕቡ ዘለዉ ኮይኖም ይረኣዩኒ። መን ከርክበኒ? ናይ 100 ሜትሮ ጉያ እንተዝወዳደር፣ ኣብቲ ሽዑ ግዜ ምናልባት ክብረ ወሰን ምሰበርኩ ነይረ። ምናልባት ሕጂ ተንቢባታ እዛ ጽሕፍቲ ክንደይ ለውጢ ገይረ ምህላወይ፣ እቲ ዝሓለፈ ህልኽ ዘስዓቦ ናይ ንእስነተይ ጉዕዞ ዓቢ ተመክሮ ኮይኑንስ፣ ነታ ብድሕሬኺ ዘፍቀርክዋ ሄዋን ድማ ኩሉ እቲ ዛንታኺ ከይሓባእኩ እርይ ቁጽር ኣቢለ ነጊረያ እየ። ስጡም ፍቕሪ መስሪተስ ድሮ እኳ ፍረ ብርከይ ተገዚመ። ምሳኺ ዝነበረ ዓቕልን ትሕትናን ዝያዳ መልክዕኺ ስለ ዘፍቅሮ ድማ ንሓዋሩ ተዘካሪ ዝኾነኒ ዮሃና ኢለ ክጽውዓ ክንደይ ደስ ምበለኒ። ካልእ መልክዕ ህይወተይ ምስ ስምኪ ዝተኣሳሰር ሕማቕ ታሪኽ ስለ ዘለኒ ግን ጠባይኪ እንተ ወሰደትለይ ይኣኽለኒ እዩ። ብልቢ ክትፈልጥለይ ክንደይ ደስ ምበለኒ። ኣመስግነኪ። ፍቕረይ ብኻሶታ ሓወቦኣ ተሰናቢደ ምስ ረሓቅኩዋ ክሳብ ሕጂ ደሃያ ሽታ ማይ ኮይኑኒ ይርከብ። ሕጂ ግን ዓለምና ብሳላ ማሕበራዊ መራኸቢታት ናብ ሓንቲ ቁሸት ተቐይራ ስለ ዘላ፣ ብመንገዲ እዛ ቻነል ይቕሬታ ሓቲተ፣ ደሃይ ክፈልጥ ስለ ዝደለኹ እየ ዝጽሕፈልኪ ዘለኹ። ነዚኣ ምስ ሰማዕኺ ኸኣ ብመንገዲ እዛ ቻነል ደሃየይ ክትገብሪ ይምሕጸን። ካብ ሓውኺ ትሹ። ክቡራት ኣዳለውቲ እዛ መደብ ድማ ልባዊ ምስጋናይ የቕርበልኩም። የቐንየለይ። እምበኣርከስ ዝኸበርኩም ተኸታተልትና፣ ኣብዚ መደብ ክትሳተፉ እንተ ደኣ ደሊኹም፣ ብውሽጢ መስመር ወይ ኣብ ኮመንት ክትጽሕፉልና ትኽእሉ ኢኹም። እዚ መደብ ካባኹም ንዓኹም ስለ ዝኾነ፣ ብቐጻሊ ተሳትፎኹም ከይፍለየና ንላበወኩም። ንሎሚ ዝበልናዮ ትሕዝቶ እዚ ዝሰማዕኩሞ እዩ ነይሩ። በዚ መደብ ዓጊብኩም ክትኮኑ እናተመነና፣ ኣብ ቀጻሊ ብኻልእን ሓድሽን ትሕዝቶ ክሳብ ንመጸኩም፣ ጸጽቡቑ ንምነየልኩም። ክቡራት ተኸታተልትና፣ ሱታፌኹም ኣብ መደብና ዕዙዝ ስለ ዝኾነ፣ ርእይቶ፣ መእረምታን ነቐፌታን ኣብ ምሃብ ኣይትሕመቑ። ከምኡ እውን ክቐርብ ኣለዎ እትብልዎ መደባት ጆባእ ክንብለኩም ወትሩ ቅሩባት ኢና። ኩሉ እቲ ዝቕጽል መደባትና ኣብ ሰሰዓቱ መታን ክበጽሓኩም ከኣ፣ ሳብስክራይብን ሼርን ምባል እጃምኩም እዩ እሞ ኣይትረስዑ እናበልና ብምክትታልኩም ኣዚና ነመስግን። ኣብ ቀጻሊ ብኻልእ መሃርን ኣዘናጋዕን ትሕዝቶታት ክሳብ ንራኸብ ሰላም፣ ጥዕናን ራህዋን ንኹልና ሰሰናዩ። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀ፣ ፍሉይ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።